ሽምና ሽምቀዳሞት ኩሉን አይን አይዝ ብሎ አግአዝያኒና ከማእኽል አጋም ከሜዳ ወልዋሎ ማህበር ቀዳሞት ተማሃሮ ቤት ትምህርት አግአዝ አድግራት አብ ሰሜን አሜሪካ ንሕና ካብ ወለድና ደቅና ካባና እና ተቀባበልና ፍልጠት ንሰንቀሉም ታሪኽናን ቅያናን አብ ሓደም አዲዝ ተሰነደሉም ቤት ትምህርትና ቤት ትምህርት አግአዝ አድግራት ነዊሕ ዓመት ተቆፂሮሎም ማህበርና ማህበር ቀዳሞት ተማሃሮ አግአዚ አብ ሰሜን አሜሪካ ድማም ካብ ዝጣየሽ 24 ዓመት መሊእዎሎም ነዚ ክብረ በዓልና ድምቕ ዕምር ረቢልና ክነብዕሎም ኩለኹም ፈተውትን ኣባላትን ማሕበርና 6 ጁላይ 2019 ኣብ ዋሽንግተን ዲሲ ይራኽበና ሽድሽተ ጁላይ ኣብ ዲሲን ትንራኸብ በቲ ሓደ ገጽ መሓዙት መተዓቢትን መማሃርትን ተራኺብና ጉጅም ምንብለሉም በቲ ኻልእ ገጽ ድማ ቤት ትምህርትናን ማሕበረሰብናን ዓለምና ብዝበጽሖ ብርኪ ስልጣነ ንምስግጋር ሳይንስን ቴክኖሎጂን ዝተዓጠቐ ወለዶ ንምፍጣር ንስኺ ንስኻ ኣነ ንሕና እንታይ እጃምና ይህን ምሂን እንባሃለሉም ኣማሱዩ ድማ ስምዒት ሙዚቃና እንጥብረሉም ወጋሕ ትበለይቲ ውርያት ድምፃውያን ታደሰ ብርሃም ወድ ክኾብ ወናመ ቦጓይላ ድምፃዊ ነጋስ መለስ ብቐጥታ ካብ ለንደን ሸውሸው ንዓደይ ሽድሽተ ጁላይ 2019 ኣብ ዋሽንግተን ዲሲ እንትንራኸብ ወሓላሉ ዝኸሸኖኦ መኣዲ ምሉእ ዘይጐደሎ ጮማ ግዕዝም ሜስ ምስ ጽሕሎም ታሪኻዊ ቦታታት እናተዘዋወርና ንርእየሉ ዓርሱ ዝኸኣለ ምድላው እውን ኣሎም ኣድራሻ ተማልኡ 3149 ግሌን ካርሊን ሮድ ፎልስ ቸርች ቨርጂንያ 22-41 ካብ ሰዓት 5 ፒኤም ጀሚሩ عد ششاي عد سب سر فقر سرحو ناتنا مللينا آق آزيانينا محبر قدامو تمهارو بيت مرت آق آزي چنفر واشنگتن دي سي عد زوار عد عقالي جگنا مامو قندو حبن كبرت معد فقرنا